ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 9 ሕዳር ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ዓመታዊ ፌስቲቫል ኤርትራውያን ነበርቲ ሪያድን ከባቢኣን ስዑዲ ዓረብ ብልዑል ማዕርግ ተኻይዱ። ኣብ ዞባ ጋሽ ባርካ ዝተሃንጻ ከዘንቲ ማይ ኣብ ሕርሻዊ ልምዓት ዓብዪ ኣበርክቶ ይገብራ ኣለዋ። ኣብ ኣፍዓበት ብምውህሃድ ምምሕዳር ዞባ፣ ሚኒስትሪ ሕርሻን ናይ ስራሕ መሻርኽትን ዝተሃንጸት ዲጋ ተመሪቓ። ቻይናን ኢጣልያን ቁጠባውን ንግዳውን ሽርክነተን ንምምዕባል ክሰርሓ ተሰማሚዐን። ኔቶን ኤውሮጳዊ ሕብረትን ኣብ ኲናት ዩክሬን ንዝኽተልዎ ፖሊሲ ዝቃወም ሰልፊ ኣብ ሃንጋሪ ተኻይዱ። ኢራን ብጉዳይ ኒውክሌሳዊ መደባታ ዝተበጽሐ ስምምዕ ንምብርባር ቅርብቲ ከም ዘላ ሓቢራ። ዝርዝር ዜና። ዓመታዊ ፌስቲቫል ኤርትራውያን ነበርቲ ሪያድን ከባቢኣን ስዑዲ ዓረብ ዝሓለፈ ሓሙስን ዓርብን ብዝተፈላለየ መሰናድኦታት ብልዑል ማዕርግ ተኻይዱ። ካብቲ ቦታ ዝበጽሓና ትሕዝቶ ብመልክዕ ጸብጻብ ተዋሂዱ ኣሎ። ገረመስቀል ገረዝግሄር ከቕርቦ እዩ። ፌስቲቫል ኤርትራውያን ነበርቲ ሪያድን ከባቢኣን ቅያ ስጡም መስርዕ ብዝብል ቴማ ብ7ን 8ን ሕዳር ብልዑል መዓርግ ተኻይዱ። እዚ ንባህልን ክብርታትን ሕብረተሰብ ኤርትራ ብዘድምቕ መሰናድኦታት ማዕሪጉ ዝቐነየ ዓመታዊ ሃገራዊ ምትእኽኻብ ብሓላፊ ውድባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ዮሱፍ ሳይቕ እዩ ተኸፊቱ። ፈጻሚት ጉዳያት ኤምባሲ ኤርትራ ወይዘሮ ወይኒ ገረዝግሄር ኣብ ዘስምዐቶ መኽፈቲ ቃል፣ ናይ ሎሚ ዓመት ፌስቲቫል ህጡር ክራማተ ንሰናይ ቀውዒ ዘረከቦ ምህርቲ ኣብ ዝሕፈሰሉ ጥራይ ዘይኮነስ፣ ንነዊሕ ብዝጠመተ ስትራቴጂ ክስርሓሉ ዝጸንሐ መደባት ዳግመ ህንጻን ዲፕሎማስያዊ ጽምዶን ውጽኢቱ ኣብ ባይታ እናደመቐ ኣብ ዝረኣየሉ ዘሎ እዋን ምክያዱ ንድምቀቱ ተወሳኺ ድምቀት ዝህብ ከም ዝኾነ ገሊጻ። ኣቦ ወንበር ማሕበረ ኮም ኤርትራ ኣብ ሪያድን ከባቢኣን ኣቶ ዓብዱራሕማን ኢማም ብወገኑ፣ ዓመት መጸ ዝካየድ ፌስቲቫል ኣብ ርእሲ እቲ መድረኽ ምርኻብን ምዝናይን ምዃኑ፣ ንቆልዑን መንእሰያትን ምስ ባህሊ፣ ክብርታትን ታሪኽን ሃገሮም ምትእስሳር ክህልዎም ባይታ ዘንጽፍ ከም ዝኾነ ብምጥቃስ፣ ብዝበለጸ ከም ዝስርሓሉ ኣገንዚቡ። ሓላፊ ውድባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ዮሱፍ ሳይቕ፣ ንተሳተፍቲ ኣብ ህሉው ኩነታት ሃገርናን ዞባናን ብመንጽር ዓለማዊ ምዕባለታት ኣመልኪቱ ኣብ ዝገበሮ ሰሚናር፣ ብሓያልን ንቑሑን መኸተ ንዝተሰግረ መስገደላት ብምጥቃስ፣ ዜጋታት ውዳቤታቶምን ሓድነቶምን ብምሕያል መድረኻዊ ተልእኾ ኣብ ምዕዋት ከተኩሩ ኣዘኻኺሩ። ኣቶ ዮሱፍ ንኣባላት ሃገራውያን ማሕበራትን እውን ተመሳሳሊ ሰሚናር ኣካይዱ። ናይ ሎሚ ዓመት ፌስቲቫል ተምሃሮ ኣህጉራዊ ቤት ትምህርቲ ኤርትራ ኣብ ሪያድ ብዘዳለውዎ ባህላውን ትምህርታውን ምርኢታት፣ ንሕብረ ብዙሕ ባህልታትናን ኣብኡ ዘሎ ጥምረትን ሓድነትናን ዘንጸባርቕ መሰናድኦታት፣ ንቓልስናን ዝተሰግረ ብድሆታትን ዘንጸባርቕ ስእላዊ ምርኢት፣ ከምኡውን ብሃማደኤ ዝቐረበ ምስ ባህላዊ ንዋተ ዘላልን ካልእን መደባት ደሚቑ ነይሩ። ኣብቲ ኣጋጣሚ፣ ብምኽንያት ፌስቲቫል ንኣስታት ወርሒ ኣብ ዝቐጸለ ናይ ዓበይትን ንኣሽቱን ግጥማት ኩዕሶ እግሪ ንዝተዓወቱ ሽልማት ተዓዲሉ። ኣብ መወዳእታ፣ ካብ ኤርትራ ዝኸዱ ድምጻውያን ብሙዚቀኛታት ሪያድ ባህሊ ባንድ ተሰንዮም ዘቕረብዎ ባህላውን ሃገራውን ጣዕመ ዜማታት ነቲ ፌስቲቫል ተወሳኺ ድምቀት ዝሃበ ምንባሩ ካብቲ ቦታ ዝበጽሓና ሓበሬታ ኣፍሊጡ። ከዘንቲ ማይ ኪኖ ምርግጋጽ ውሕስነት ማይ ሰብን ጥሪትን ኣብ ሕርሻዊ ልምዓት ዝጻወተኦ ተራ ዓቢ እዩ። ወኪል ኤሪና ቀዳዊ ተወልደ ኣብ ዞባ ጋሽ ባርካ ዝተሰርሓ ከዘንቲ ማይ ኣብ ልምዓታዊ ንጥፈታት ዘለወን ኣበርክቶ ብዝምልከት ዘዳለዎ ጸብጻብ ኣሎ። ፍርቱና ዓንዶም ከተቕርቦ እያ። ኣብ ዞባ ጋሽ ባርካ ዝተሰርሓ ልዕሊ 500 ሚልዮን ሜትሮ ኪዩብ ዝሓዛ ከዘንቲ ማይ፣ ውሕስነት ማይ ሰብን ጥሪትን ኣብ ርእሲ ምርግጋጽን ኣብ ሕርሻዊ ልምዓት ዓቢ ኣስተዋጽኦ ይገብራ ከም ዘለዋ ተሓቢሩ። ኣብ ጨንፈር ሕርሻዊ ምህንድስና ሓላፊ ኣሃዱ ዲጋታትን ራህያታትን ኢንጂነር ካሕሰ እምባየ ኣብ ዝሃቦ ሓበሬታ፣ ምዕቃብ ሓመድን ማይን ብሓፈሻ፣ ምርግጋጽ ውሕስነት ማይ ድማ ብፍላይ ሓደ ካብቶም ብዕቱብ ዝተታሕዙ ዕማማት ምዃኑ ብምጥቃስ፣ ኣብ ዞባ ጋሽ ባርካ ብዘይካተን ብመንግስቲ ዝተሃንጻ ስትራቴጂካውያን ዲጋታት ከርከበት፣ ገርሰት፣ ፋንኮ ጽሙእ፣ ፋንኮራዊ፣ ባደሚትን ዓለጊድርን ብምውሃድ ሚኒስትሪ ሕርሻ፣ ምምሕዳር ዞባ፣ ሓይልታት ምክልኻልን ህዝብን ዝተሃንጻን ኣብ መስርሕ ህንጸት ዝርከባን 30 ዲጋታትን 146 ራህያታትን ከም ዘለዋ ገሊጹ። ድምር ትሕዝቶ ማይ ናይተን ዘመናዊ ሕርሻ ንምምዕባል ብደረጃ መንግስቲ ዝተሃንጻ ስትራቴጂካውያን ዲጋታት ኣስታት 500 ሚልዮን ሜትሮ ኪብ ከም ዝግመት ዝጠቐሰ ኢንጂነር ካሕሰ፣ ሽግር ዝስተ ማይ ሰብን ጥሪትን ብምቅላል መጠነ ንኡስ መስኖኣዊ ሕርሻ ንምስልሳል ዝተሃንጻ ዲጋታት 5.8 ሚልዮን፣ ኣብ መጋሃጫታት ዝተሃንጻ ራህያታት ድማ 4.7 ሚልዮን ሜትሮ ኪብ ናይ ምውህላል ዓቕሚ ከም ዘለወን ኣረዲኡ። ኢንጂነር ካሕሰ ኣብ መወዳእታ፣ በብኸባቢኡ ዝህነጻ ዘለዋ ከዘንቲ ማይ፣ ትሕተ ባይታዊ ማይ ብምህብታም ኣብ ሰብን ጥሪትን ዘጋጥም ዝነበረ ሕጽረት ዝስተ ማይ ኣብ ርእሲ ምፍትሐን፣ መጠነ ንኡስ መስኖኣዊ ሕርሻ ብምክያድ መነባብሮ ሓረስቶት ንምምሕያሽ ከም ዝሓገዛ ብምጥቃስ፣ ንዝነውሐ ግዜ ከገልግላ ምእንቲ ማይ ኩዖታተን ክፍወስ ኣዘኻኺሩ። ኣብ ንኡስ ዞባታት ሎጎ ዓንሰባ፣ ሞልቁን መንሱራን ተወሰኽቲ ዲጋታትን ራህያታትን ንምስራሕ መደብ ከም ዘሎ እቲ ሓበሬታ ብተወሳኺ ኣፍሊጡ። ኣብ ንቑጣ ሕርሻዊ ምርምር ሻምብቆ፣ ንዞባ ሻምብቆ ኣብ ሕርሻዊ ልምዓት እወታዊ ጽልዋ ክፈጥር ዝኽእል ዕዉት ምርምር ፈተነ ይካየድ ከም ዘሎ ሞያውያን ሓቢሮም። ሓላፊ እታ ነቑጣ ኣቶ መለስ ገብረእዝግኣብሄር ኣብ ልምዓት ኣሕምልትን ፍረታትን፣ ኣእካል፣ ጥረታት፣ ኣግራብን ምድቓል ምሩጻት ናይ ጸባ ከብትን ዘተኮረ ምርምርን ፈተነን ከም ዝካየድ ብምጥቃስ፣ ምስ ክሊማን ዓይነት ሓመድን ናይቲ ከባቢ ዝሰማምዑን ደርቂ ዝጻወሩን ኣእካል ክፈርዩ ከም ዝኽእሉ ኣነጺሩ። ኣብታ ትካል ዝካየድ ዘሎ ሕርሻዊ ምርምርን ፈተነን ረብሕኡ ቀሊል ከም ዘይኮነ ብምሕባር፣ ሕብረተሰብ ብሓፈሻ ሓረስቶት ድማ ብፍላይ ንውጽኢት ናይቲ ዝካየድ ዘሎ ምርምራዊ ስርሓት ኣብ ምኽዕባት እቶትን እቶታውነትን ከውዕልዎ ኣተሓሳሲቡ። ኣብ ንኡስ ዞባ ኣፍዓበት ምንጪ ዝስተ ማይ ሰብን ጥሪትን ንምውሓስን ንሕርሻዊ ልምዓት ከተገልግልን ዝተሃንጸት ዲጋ ተመሪቓ። ወኪል ኤሪና ደምሳስ ጸጋይ ብዛዕባ እዚ ዘዳለዎ ጸብጻብ ኣሎ፣ ኣብርሃም ዓንደማርያም ከቕርቦ እዩ። ብምውህሃድ ምምሕዳር ዞባ፣ ሚኒስትሪ ሕርሻን ናይ ስራሕ መሻርኽትን ብኣስታት 5.4 ሚልዮን ናቕፋ ኣብ ምምሕዳር ከባቢ ሻባይት ንኡስ ዞባ ኣፍዓበት ዝተሃንጸት ዲጋ ብ7 ሕዳር ተመሪቓ። ኣብቲ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ኣዛዚ እዚ ህዝባዊ ሰራዊት ብርጋዴር ጀነራል ተኽለ ልብሱን ሓለቓ ስታፍ እዚ ህዝባዊ ሰራዊት ብርጋዴር ጀነራል ሚኪኤል ሃንስን ዝተረኽቡሉ ስነ ስርዓት፣ ኣመሓዳሪ ንኡስ ዞባ ኣፍዓበት ኣቶ መሓመድ ኑር ረጂብ ኣብ ዘስምዖ ቃል፣ እታ ኣስታት 300 ሜትሮ ኩቦ ማይ ናይ ምኽዛን ዓቕሚ ዘለዋ ዲጋ፣ ምንጪ ዝስተ ማይ ሰብን ጥሪትን ብምውሓስ፣ 500 ሄክታር ንምልማዕ ከም እተገልግል ኣረዲኡ። ኣቶ መሓመድ ኑር ኣስዒቡ፣ ኣብ ምዕዋት ናይቲ ፕሮጀክት እጃሞም ንዘበርክቱ ኣካላት ብሓፈሻ፣ ንኣባላት መደበር ታዕሊም ኣይዳብ፣ ክፍለ ሰራዊት 30፣ ከምኡውን ንህዝብን ኩባንያ ዓዲ ሃሎን ምስጋና ኣቕሪቡ። ኣመሓዳሪ ምምሕዳር ከባቢ ሻባይት ኣቶ መሓመድ ዓሊ ሳልሕ ብወገኑ፣ እታ ዲጋ ቀረብ ማይ ኣብ ምውሓስ ኮነ ሕርሻዊ ንጥፈታት ኣብ ምድራኽ ልዑል ኣበርክቶ ከም ዝህልዋ ብምጥቃስ፣ ኣብ ምክንኻናን ምዕቃባን ብዕቱብ ክሰርሑ ምዃኖም ቃል ኣትዩ። ኣመሓዳሪት ዞባ ወይዘሮ ኣስመረት ኣብርሃ ድማ፣ ኣብቲ ከባቢ ንዝነበረ ጸገም ማይ ንምቅላል ንዝተወስደ ስጉምቲ ብምምጓስ፣ ህዝቢ ነቲ ተዋሒሱ ዘሎ ቀረብ ማይ ብውሕልነት ክጥቀመሉ ኣዘኻኺራ። ኣብ መወዳእታ፣ ኣብ ህንጸት እታ ዲጋ ልዑል ኣበርክቶ ንዝገበሩ ኣካላት ናይ ምስጋና ወረቐት ተዓዲሉ። እዛ ኣብ እስቃቕ ምምሕዳር ከባቢ ሻባይት ዝተሰርሐት ዲጋ፣ መስርሕ ህንጸታ ኣብ መወዳእታ ወርሒ ግንቦት 2023 ከም እተጀመረ ሰነዳት ናይቲ ዞባ የነጽር። ኣብ ንኡስ ዞባ ሃይኮታ ምሕደራ ባህርያዊ ሃብቲ ዘተኮረ ኣስተምህሮ ተዋሂቡ። ወኪል ኤሪና ተስፋኣለም ሰሎሙን ዘዳለዎ ጸብጻብ ኣሎ፣ ዳናይት ገብረሂወት ከተቕርቦ እያ። ጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካ፣ ንቕሓት ሕብረተሰብ ኣብ ድሕነት ኣከባቢ፣ መግብን ተጠቃምነት ጸረ ባልዕ መድሃኒትን ንምዕባይ ብዘካየዶ ዘሎ ጻዕሪ፣ ኣብ ንኡስ ዞባ ሃይኮታ ኣብ ምሕደራ ባህርያዊ ሃብቲ ዘተኮረ ኣስተምህሮት ወዲቡ። ኣብቲ ካብ 12 ምምሕዳራት ከባቢ ንዝተዋጽኡ ወከልቲ ሓረስቶትን ኣመሓደርቲ ምምሕዳራት ከባብን ዝተዋህበ ኣስተምህሮ፣ ሓላፊ ኣሃዱ ቁጽጽር ባህርያዊ ሃብቲ ኣቶ ሓጎስ ጊላይ፣ ብሰንኪ ዘይውሕሉል ኣጠቓቕማ ኣብ ልዕሊ ባህርያዊ ሃብቲ ሃስያ ይወርድ ከም ዘሎ፣ ከም ሳዕቤኑ ኣብ ልዕሊ ሰብን እንስሳታትን ኣሉታዊ ጽልዋ ዝፈጥር ተርእዮታት ይኽሰት ምህላዉ ብምጥቃስ፣ እቲ ኣስተምህሮ ኣብ ኣጠቓቕማ ባህርያዊ ሃብቲ ዝጸንሐ ጉድለት ንምእራም ዝዓለመ ምዃኑ ሓቢሩ። ክኢላ ቁጽጽር ባህርያዊ ሃብቲ መንእሰይ ፍስሃ ዘርኣብሩኽ ብወገኑ፣ ብፍላጥ ኮነ ብዘይፍላጥ ንባህርያዊ ሃብቲ ዝሃሲ፣ ንትሕዝቶ ሓመድ ዘዳኽም፣ ከምኡ እውን ኣብ ልዕሊ ሰብን እንስሳታትን ጥዕናዊ ጸገማት ዘስዕብ ተግባራት ክፍጸም ምጽንሑ ብምጥቃስ፣ ብፍላይ ሓረስቶት ሕርሻዊ ንጥፈት ኣብ ዘካየዱሉ ከባቢ ንዝርከብ ባህርያዊ ሃብቲ ልዑል ግምት ክህብዎ ኣዘኻኺሩ። ክኢላ በዓል ስልጣን ኣግራብን እንስሳ ዘገዳምን ኣቶ መዓሾ ጎይትኦም ድማ፣ ልዑል መጠን ብርሰት ኣግራብን ባርዕ መሮርን ንሃብቲ ገረብን እንስሳ ዘገዳምን ብምድኻም ኣብ ልዕሊ ሰብ፣ እንስሳታትን ኣከባብን ከቢድ ሃስያ ዘውርድ ብምዃኑ፣ ንምግትኡ ሓባራዊ ጻዕሪ ስለ ዘድሊ፣ ተኻፈልቲ ናይቲ ኣስተምህሮ ከባቢኦም ንምዕቃብ ብትግሃት ክዓዩ ኣተሓሳሲቡ። ዕቃበ ባህርያዊ ሃብቲ ንዝተወሰነ ክፋል ሕብረተሰብን ኣካልን መንግስትን ጥራይ ዝግደፍ ዕማም ከም ዘይኮነ ዝሓበረ ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ፣ ብዘይ ሓላፍነታዊ ተግባራት ባህርያዊ ሃብቲ ንዘብርሱ ንምእራም ኣብ ዝግበር ቁጽጽራዊ ስራሕ ተራ ኣመሓደርቲ ከባቢ ክዓዝዝ ኣዘኻኺሩ። ኣብ ደቀምሓረ ተራ ውዳቤታት ህግደፍ ኣብ መደባት ልምዓት ንምድንፋዕ ዝዓለመ ርክብ ብ6 ሕዳር ተኻይዱ። ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ ንወከልቲ ህዝቢ፣ መራሕቲ ጉጅለታትን ካልኦት ኣካላትን ኣብ ዝገበረቶ ሰሚናር፣ ንህሉው ኩነታት ሃገርን ገስጋስ ልምዓታዊ መደባትን ዝምልከት ሰፊሕ መግለጺ ሂባ። ኣብቲ ኣጋጣሚ ተሳተፍቲ ኣብ ኣገልግሎት መጓዓዝያን ቀረብ ኣማራጺ ዘቤታዊ ጸዓትን ዘሎ ጸገማት ፍታሕ ክናደየሉ ተላብዮም። እዚ ከምዚ ኢሉ እንከሎ፣ ሓላፊ ፖለቲካዊ ጉዳያት ህግደፍ ዞባ ደቡብ ኣቶ እድሪስ ዓሊ፣ ንሲቪል ሰራሕተኛታት መንግስትን ሓለፍቲ ጨናፍር ትካላት መንግስትን ተመሳሳሊ ሰሚናር ከም ዘካየደ ወኪል ኤሪና ሓቢሩ። ኣብ ዓሰብ ኣፍልጦ ሕጊ ንምስራጽ ዝዓለመ ጎስጓስ ንተምሃሮ ማእከላይን ካልኣይን ደረጃ ተኻይዱ። ሓላፊ ምክልኻል ገበን ዞባ ደቡባዊ ቀይሕ ባሕሪ ሜጀር ክብሮም ነገደ፣ ዕላማን ተልእኾን ፖሊስ ድሕሪ ምብራህ፣ ኣብ ሕጋዊ ትርጉም ገበን፣ ሓላፍነት ፖሊስ ኣብ ምክልኻል ገበን፣ ከምኡውን ኣገዳስነት ምትሕብባር ተምሃሮ ምስ ፖሊስ ዘተኮረ ኣስተምህሮ ሂቡ። ሜጀር ክብሮም ኣስዒቡ፣ ኣብ ቀዳሞት ትሽዓተ ኣዋርሕ ናይ 2024 ብደረጃ ዞባ 65 ገበናትን 149 በደላትን ከም ዝተመዝገበ ብምግላጽ፣ ዘሰክፍ ተርእዮ እኳ እንተዘየለ፣ ሰላምን ጸጥታን ሕብረተሰብ ንሓደ ኣካል ጥራይ ዘይግደፍ፣ ንቕሓትን ተሳትፎን ናይ ነፍሲ ወከፍ ዜጋ ዝሓትትን ከም ዝኾነ ኣገንዚቡ። ኣዛዚ ፖሊስ ትራፊክ ሜጀር ሃብተ ገብሩ ብወገኑ፣ ብመሰረት ኣዋጅ ትራፊክ ጽርግያ ቁጽሪ 154/206፣ ሕጊ ከይጠሓስን ሓደጋ ተሽከርከርቲ ከየጋጥምን ዝሰርሕ፣ ንዝጥሕሱ ድማ ኣጻርዩ ዝቐጽዕ ኣካል ከም ዝኾነ ብምጥቃስ፣ ኣብ ህይወትን ንብረትን ዓብዪ ጉድኣት ዘኸትል ሓደጋታት ትራፊክ ንምክልኻልን ንምጉዳልን ተራ ተምሃሮ ክዓዝዝ ኣዘኻኺሩ። ኣብ መደምደምታ፣ ተምሃሮ ኣብ ሕጊ ዘለዎም ኣፍልጦ ብምዕባይ፣ ንድሕነት ከባቢኦም ቀዳምነት ሂቦም ክመላለሱን ምልክታት ትራፊክ ብንቕሓት ከተግብሩን ኣዘኻኺሩ። ድሕሪ እዛ ሓጻር መሰጋገሪት ዜና ወጻኢ ሒዝና ክንምለስ ኢና። ዝኸበርኩም ተኸታተልትና፣ ምሳና ጽንሑ። ህዝባዊት ሪፓብሊክ ቻይናን ኢጣልያን ቁጠባውን ንግዳውን ሽርክነተን ንምምዕባል ክሰርሓ ተሰማሚዐን። እቲ ስምምዕ ኣብ ቻይና ዑደት ዝፍጽም ዘሎ ፕሬዚደንት ኢጣልያ ሰርጂዮ ማታሬላ ብ9 ሕዳር ምስ ፕሬዚደንት ሺ ጂንፒንግ ኣብ ከተማ ቤጂንግ ኣብ ዘካየዶ ርክብ እዩ ተበጺሑ። ኣብቲ ርክብ ክልቲኤን ሃገራት ኣብ ምምዕባል ንግዲ፣ ተሓዳሲ ጸዓት፣ ወፍሪ፣ ትምህርቲ፣ ሕርሻ፣ ቴክኖሎጂ፣ ባህልን ትምህርትን ኣብ ዝርከቡ ጽላታት ክተሓጋገዛ ምዃነን ገሊጸን። ኢጣልያ ንፖሊሲ ሓንቲ ቻይና ዘለዋ መርገጺ ዘነጸረ ፕሬዚደንት ሰርጂዮ ማታሬላ፣ ሃገሩ ስትራቴጂያዊ ዝምድነአን ንምምዕባል ንዝካየድ ንጥፈታት ከም እተሐይሎ ኣብቲ ርክብ ሓቢሮም። ቻይናን ኢጣልያን ኣጠቓላሊ ስትራቴጂያዊ ስምምዓት ካብ ዝፍርማ ድሮ 20 ዓመታት ኣቑጺረን ከም ዘለዋ እዮም ጸብጻባት ዘረድኡ። ቻይናን ኢጣልያን ዞባውን ዓለማውን ጸጥታ ንምውሓስ ብሓባር ከም ዝሰርሓ ገሊጸን ኣለዋ። ኪዳን ሰሜን ኣትላንቲክ ኔቶን ኤውሮጳዊ ሕብረትን ኣብ ኲናት ዩክሬን ዝኽተልዎ ዘለዉ ፖሊሲ ዝቃወም ሰፊሕ ሰላማዊ ሰልፊ ኣብ ሃንጋሪ ተኻይዱ። ኣብቲ ኣብ ከተማ ቡዳፔስት ዝተኻየደን ኣሽሓት ዝተሳተፍዎን ሰልፊ፣ ልዕሊ ክልተ ዓመታት ኣቑጺሩ ዘሎ ኲናት ዩክሬን ሳዕቤናት ምትእትታው ኔቶን ኤውሮጳዊ ሕብረትን ምዃኑ ተገሊጹ። እቲ ኲናት ንዞባ ምብራቕ ኤውሮጳ ኣብ ጸጥታዊ ሓደጋ ኣእትይዎ ከም ዘሎ ዝሓበሩ ሰልፈኛታት፣ ሰላማዊ መዓልቦ ክረክብ ጸዊዖም። ኣብ ሃንጋሪ ኣብ ዝሓለፈ ወርሒ ሰነ እውን ተመሳሳሊ ሰላማዊ ሰልፊ ተኻይዱ ምንባሩ ይዝከር። ኣባል ኔቶ ዝኾነት ሃንጋሪ፣ ሃገራት ምዕራብ ኣብ ጉዳይ እቲ ኲናት ንዝኽተልኦ ዘለዋ ፖሊሲታት ክትቃወም ምጽንሓ ጸብጻባት የረድኡ። ሃንጋሪ ነቲ ኲናት ብሰላም ንምዕራፍ ኣብ ዝካየድ ዲፕሎማስያዊ ጻዕሪ ከም እትጽንበሮ ክትሕብር እኳ እንተጸንሐት፣ ካብ ኔቶን ኤውሮጳዊ ሕብረትን ተሪር ተቓውሞ ይመጻ ከም ዘሎ ይጥቀስ። ንኲናት ዩክሬን ዝቃወም ሰልፍታት ኣብ ኤውሮጳ፣ ኣሜሪካን ካልእ ክፋላት ዓለምን ክካየድ ምጽንሑ ጸብጻባት የረድኡ። ኢራን ብጉዳይ ኒውክሌሳዊ መደባታ ቅድሚ 9 ዓመታት ዝተበጽሐ ስምምዕ ንምብርባር ቅርብቲ ከም ዘላ ደጊማ ሓቢራ። ሚኒስተር ጉዳያት ወጻኢ ሰይድ ዓባስ ዒራቕጂ ሃገሩ ንትግባረ እቲ ተወንዚፉ ዘሎ ስምምዕ ንምብርባር ድልውቲ ከም ዘላ ብምጥቃስ፣ ኣብቲ ስምምዕ ዝፈረማ ሃገራት ቅሩብነተን ከርእያ ጸዊዑ። ኢራንን ኣሜሪካ እትርከበን ሽዱሽተ ሓያላን ሃገራት ዓለምን ኣብ 2015 ኣብ ጉዳይ ኒውክሌሳዊ መደባት ኢራን ስምምዕ ከም ዝፈረማ ዝፍለጥ እዩ። እቲ ስምምዕ ኣሜሪካ ኣብ ልዕሊ ኢራን ዘጽደቐቶ በይናዊ እገዳ ከተልዕሎ፣ ኢራን ድማ ኒውክሌሳዊ መደባታ ከተጉድሎ ዝብል ነጥብታት ዝርከቦ እዩ ነይሩ። ትግባረ እቲ ስምምዕ ተንጠልጢሉ ከም ዘሎ ዝጠቕሱ ክኢላታት፣ ኢራን ንምብርባሩ ተደጋጋሚ ጻውዒት ከተቕርብ ምጽንሓ የረድኡ። ግሪኽን ቱርክን ብጉዳይ ዕደና ኣብ ምብራቓዊ ማእከላይ ባሕሪ ኣብ መንጎአን ተፈጢሩ ዘሎ ፍልልያት ንምጽባብ ናይ ሚኒስትራት ጉዳያት ወጻኢ ዝርርብ ኣካይደን። እቲ ብ8 ሕዳር ኣብ ከተማ ኣቴንስ ዝተኻየደ ርክብ መቐጸልታ ናይቲ ነቲ ዘይምቅዳው ንምህዳእ ክካየድ ዝጸንሐ ዲፕሎማስያዊ ርክባት ምዃኑ እቶም ሚኒስተራት ሓቢሮም። እቲ ዝርርብ ኣብ ምምሕያሽ ዝምድና ክልቲአን ሃገራት እወታዊ ተራ ከም ዝህልዎ ይእመት። ፕሬዚደንት ጣይብ ኤርዶጋንን ቀዳማይ ሚኒስተር ኪሪያኮስ ሚሶታኪስን ኣብ ወርሒ ግንቦት ናይዚ ዓመት እዚ ኣብ ቱርኪ ኣብ ዘካየድዎ ርክብ ክልተኣዊ ፍልልያቶም ንዝምድናታት ሃገራቶም ክዓግቶ ከም ዘይግባእ ብምጥቃስ ኣብ ምምዕባል ቁጠባ ዘተኮረ ስምምዓት ከም ዝተፈራረሙ ዝዝከር እዩ። ክልቲኦም መራሕቲ ኣብ ምድንፋዕ መዳያት ንግዲ፣ ጸዓት፣ ትምህርቲ፣ ቴክኖሎጂን ቱሪዝምን ከም ዝተሰማምዑ ጸብጻባት ይጠቕሱ። ኣባላት ኔቶ ዝኾና ቱርክን ግሪኽን ብጉዳይ ዕደና ምብራቓዊ ማእከላይ ባሕሪ፣ ቆጵሮስን ካልእ ጉዳያትን ፍልልያት ከም ዘሎን ዝፍለጥ እዩ። ክልቲአን ሃገራት ኣብ ዝሓለፈ 10 ዓመታት ብውሕዱ ሓሙሽተ ግዜ ንውግእ ናብ ዝዕድም ምትፍናን በጺሐን ምንባረን ድማ ይጥቀስ። ታሪኽ ምምዝጋብ ደረጃ ሙቐት ዝጅምር ክልተ ጸብጻባት ሚቴዎሮሎጂ ሓቢሮም። ኣብዚ ዓመት መጠን ዋዒ ብልዕሊ 1.5 ዲግሪ ሴንቲግሬድ ከም ዝወሰኸ፣ እዚ ድማ ኣብ ዝሓለፈ ልዕሊ 170 ዓመታት እቲ ዝለዓለ መጠን ምዃኑ እቶም ጸብጻባት ሓቢሮም። ኣህጉር ኤውሮጳ ብሳዕቤናት ናይቲ ክስተት ሕልፊ ካልእ ከባቢታት ዓለምና ከም ዝተሃስየት ኣብቲ ጸብጻብ ተጠቒሱ ኣሎ። ብዘይካዚ ኣብዚ ዓመት እዚ ኣብ ማያዊ ኣካላት ዓለምና ኣቐዲሙ ተመዝጊቡ ዘይፈልጥ ዝለዓለ መጠን ዋዒ ከም ዝተኸስተ ዝሕብሩ ክኢላታት፣ እቲ ክስተት ንህይወታውያን ብድሆ ዝፈጥር ከም ዝኾነ ኣረዲኦም። ጠንቂ ምውሳኽ ዓለማዊ ዋዒ ደቂ ሰብ ዝኽተልዎ ዘለዉ ዘይውሑስ ኣገባብ ኣጠቓቕማ ኣከባቢ ምዃኑ እዮም እቶም ክኢላታት ዝጠቕሱ። ሩስያን ቬንዙዌላን ምምዕባል ጸዓትን ምክልኻልን ዝርከቡ 17 ስምምዓት ከም ዝተፈራረማ ሓቢረን። እቲ ስምምዓት ላዕለዎት ሰብ መዚ ክልቲአን ሃገራት ብ7 ሕዳር ኣብ ከተማ ካራካስ ቬንዙዌላ ኣብ ዘካየድዎ ርክብ እዩ ተበጺሑ። ኣብቲ ኣጋጣሚ ሩስያ ወተሃደራዊ ዓቕሚ ቬንዙዌላ ትገብር ኣነጺራ። ክልቲአን ሃገራት ኣብ ምምዕባል ጽላታት ንግዲ፣ ትምህርቲ፣ ስነ ፍልጠትን ቴክኖሎጂን፣ መጓዓዝያ፣ ቱሪዝም፣ ሕርሻን ካልእን ከም ዝተሓጋገዛ እውን ኣፍሊጠን ኣለዋ። ብዘይካዚ ግዳማዊ ተጻብኦታት ብሓፈሻ፣ በይናዊ እገዳ ድማ ብፍላይ ብሓባር ኣለዋ። ሩስያን ቬንዙዌላን በይናዊ እገዳታት ኣሜሪካ ተነቢሩለን ከም ዘሎ ዝፍለጥ እዩ። ሰራዊት ናይጄርያ ኣብ ዝሓለፈ ወርሒ ጥቅምቲ ኣብ ሰፊሕ ክፋል ሃገሩ ብዘካየዶ ስርሒት ልዕሊ 480 ሽበራውያን ከም ዝቐተለ ገሊጹ። በቲ ስርሒት ልዕሊ 740 ሽበራውያን ከም ዝቖሰሉ ዝሓበረ እቲ ሰራዊት፣ ጅሆ ተታሒዞም ዝጸንሑ ልዕሊ 490 ሰላማውያን ሰባት ናጻ ከም ዝወጹ ኣረዲኡ። ብዘይካዚ ኣብ ኢድ ሽበራውያን ዝጸንሐ ኣስታት 500 ኣጽዋርን ልዕሊ 9000 ንኣሽቱ ተተኮስትን ኣብ ትሕቲ ቁጽጽር ከም ዝወዓለ ተሓቢሩ። ኣብ ስርሒት ኣብ ልዕሊ ሰራዊት ናይጄርያ ንዝወረደ ክሳራታት ዝገልጽ ሓበሬታ ዛጊት የለን። ሰሜናዊ ክፋል ናይጄርያ ብሳዕቤናት ሽበራዊ ተርእዮታት ሕልፊ ካልእ ከባቢታት እታ ሃገር ተሃስዩ ከም ዘሎ ንዞባ ምዕራብ ኣፍሪቃ ዝከታተሉ ወገናት ይጠቕሱ። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ከዘኻኽረኩም። ዓመታዊ ፌስቲቫል ኤርትራውያን ነበርቲ ሪያድን ከባቢኣን ስዑድ ዓረብ ብልዑል ማዕርግ ተኻይዱ። ኣብ ዞባ ጋሽ ባርካ ዝተሃንጻ ክዘንቲ ማይ ኣብ ሕርሻ ኣብ ኣፍዓበት ብምውህሃድ ምምሕዳር ዞባ፣ ሚኒስትሪ ሕርሻን ናይ ስራሕ መሻርኽትን ቻይናን ኢጣልያን ቁጠባውን ንግዳውን ሽርክነተን ንምምዕባል ክሰርሓ ተሰማሚዐን። ኔቶን ኤውሮጳዊ ሕብረትን ኣብ ኲናት ዩክሬን ዝኽተልዎ ፖሊሲ ዝቃወም ሰልፊ ኣብ ሃንጋሪ ተኻይዱ። ኢራን ብጉዳይ ኒውክለሳዊ መደባታ ዝተበጽሐ ስምምዕ ንምብርባር ቅርብቲ ከም ዘላ ሓቢራ። ንሕጂ ዝተዳለወ ዜና ኣብዚ ተፈጺሙ፣ ምስ ዝተረፉ መደባት ኤሪ ቲቪ ክንገድፈኩም። ብወገንና ግን ብሩኽ መዓልቲ።